ዝኸበርኩም ተኸታተልቲ መደብ ስታር ኢንተርቴይንመንት ከመይ ቀኒኹም ኣብ ዝሓለፈ ካናዳ 1.1 ሚልዮን ሰባት ክትቅበል እያ ዝብል መደብና ብዙሕ ዝተፈላለየ ሕቶታት ካብ ተዓዘብቲ ቀሪቡልና ኣሎ። ገለ ካብኡ እቲ ዝበዝሐ ሕቶታት ናይ ኣብ ኤውሮፓ ዝቕመጡ ሰባት ሕቶ ኮይኑ ኣብ ኣውሮፓ ዘለና እሞ መንበሪ ፍቓድ ዘለና ነዚ ናይ ካናዳ መደብ ብኸመይ ተጠቀምቲ ንኸውን ዝብል ዝርከቦ ኮይኑ ብገለ ተዓዘብቲ ናይዚ መደብ ከም በዓል ኪሮስ መዓትወረ መልሲ ሂቦምሉ እዮም። ይኹን እምበር ንኹልኹም ተዓዘብቲ ሕቶታት ዘቕረብኩምን መልሲ ዝሃብኩምን ብልቢ እናመስገንና ብዝያዳ ነዚ ሕቶ ንምምላስ ወይ ንምብራህ ክንፍትን ኢና። ዝኸበርኩም ተኸታተልቲ ኣብታ ዝተፈነወት ቪድዮ እተን ቁኑዓት ኣገባባት ኣታትዋ ፕሮሰሳት ናብ ካናዳ ብዝርዝር ርኢናየን ነርና። ንሳተን ድማ ብስፖንሰርሺፕ፣ ብሞያ ወይ ስክሊድ ፐርሰን፣ ብኢንቨስተር ወይ ኣውፋራይ፣ ብስደተኛ ወይ ብዕቑባ ሓታታይ፣ ብትምህርቲ ወይ ስኮላርሽፕ ዝብላ ክኾና ከለዋ ካብዚኣተን ብጀካታ ብስደተኛ ወይ ብዕቑባ ምሕታት ካልኦት ብሙልአን ፓስፖርት ዘድልየን ኣገባባት ኣታትዋ እየን። እዚ ማለት ፓስፖርት ዘይብሉ ሰብ ኢሚግሬሽን ካናዳ ኣይቅበሎን እዩ ማለት እዩ። ከም ተወሳኺ እቶም ኣብ ክፍሊ ስደተኛታት ወይ ሓተቲ ዕቑባ ከከም ኩነታቱ ፓስፖርት ዘድልዮም ወይ ፓስፖርት ዝሕተቱ ክህልው ከለዉ ኣብ ሃገሮም ብግቡእ ኣገባብ ብመንገዲ ኢሚግሬሽን ገይሮም ዝወፁ እንተኾይኖም እሞ ንሃገሮም ካብ ምምላስ ዝሓንጊዶም ዕቑባ ዝሓተቱ ክኾኑ ከለዉ ጉዳዮም ከከም ኩነታቱ ብመንገዲ ሬፊጂ ቦርድ ተራእዩ ጉዳዮም ቅቡል ወይ ንጹግ ይኸውን ማለት እዩ። እቶም ስደተኛታት ኮይኖም ካብ ሃገሮም ግን ብዘይሕጋዊ መንገዲ ወይ ስግረዶብ ዝወፁ ሰባት ድማ ኣብ ማዕስከራት ስደተኛታት ዝተፈላለየ ሃገራት ዝነብሩ ኮይኖም ብዩኤንኤችሲአር ከም ስደተኛታት ተመዝጊቦምን ተፈላጥነት ተዋሂብዎምን ኣብ ትሕቲ ጽላል ዩኤንኤችሲአር ዝርከቡ ኮይኖም ብቁጽሪ መዝገቦም ወይ ብሪግኦም ከም ዕድሎም ኣብ ዝተፈላለየ ሃገራት ኣክንዲ ብሃገራዊ ፓስፖርቶም ብትራቨል ዶክመንት ወይ ወረቐት ናይ ዩኤንኤችሲአር ገይሮም ይኣትዉ ማለት እዩ። ብሓፈሻ ነዚ ሕቶ ንምጥቕላል ኣብ ዝተፈላለየ ኣህጉራት ወይ ሃገራት ኣብ ኤውሮፓ ይኹን እስራኤል ዘለኹም ሰባት እንድሕር ሃገራዊ ፓስፖርት ወይ ናይ ዩኤንኤችሲአር ናይ ስደተኛ ወረቐት ዘይብልኩም ንዝኾነ ዓይነት ፕሮሰስ ክትገብሩ ኣይትኽእሉን ኢኹም ማለት እዩ። ነዚ ኣብ ግምት ብምእታው ዝኽበርኩም ተኸታተልትና ካብተን በብኽፍለን ዝረኣናየን ኣገባባታት ኣታትዋ እታ ክፍሊ ስደተኛ ወይ ሬፊጂ እትብል ክፋል ኣብቲ ዌብሳይት ኣቲኹም እንተፈትሽኩማ ኣዝዩ ብዙሕ ዝኾነ ጠቓሚ ሓበሬታታት ክትረኽቡ ኢኹም። ኣነ ንነብሲ ወከፍ ኣብ ክፍሊ ስደተኛ ወይ ሬፊጂ ዘሎ ሓበሬታ ክገልጸልኩም እኳ እንተዝፍትን ካብ ምብዝሑ ዝተላዕለ ግዜ ኣይኣኽለናን እዩ። ንስደተኛታት ኮይኖም መሬት ካናዳ ዝረገጹ ዝምልከት፣ ንስደተኛታት ኮይኖም መሬት ካናዳ ዘይረገጹ ኣብ ካልእ ሃገር ኮይኖም ንካናዳ ንምእታው ዝሓትሉ ፎርሙታትን ካልእ ብዝርዝር ኣብኡ ክትረኽብዎ ኢኹም። ካናዳ ኣፕሊኬሽን ፎርም ምስ በልኩም ኣፕላይ ቅድሚ ምባልኩም ኤሊጂቢሊቲ ወይ ከዓ ዝምልከተካን ዘይምልከተካን ተነጻጽረሉ ክፋል ክሊክ ጌርካ ብምእታው ኣበየናይ ክፋል ወይ ቦታ ናይ ስደተኛ ከም ዝምልከተካ ክትፈልጥን ቅጥዒ ክትመልእን ትኽእል ኢኻ። ካልእ ካብ ብዝሕ ዝበሉ ሰባት ዝመፀት ሕቶ ድማ ዝኽበርኩም ተኸታተልቲ ብኦንላይን ፎርም ምምላእ ይከኣል ዶ ትብል እያ ነይራ። ብርግጽ ይከኣልወ። ብቐንዱ እታ ዝተፈነወት ቪድዮ ንዕኡ ንምርኣይን ኣደዳ ዓመፅቲ ንዘይምዃንን ተባሂላ እያ ተዳልያ። ምናልባት ናይ ድምፂ ፀገም ስለ ዝነበራ እምበር ብምሉኡ ተኣገባብ ገሊጽናዮ ኣለና። ብትኽክል እታ ናይ ካናዳ ኢሚግሬሽን ዌብሳይት እንተረኺብካያ ኩሉ መምዘኒታት ኣማሊካ ብኦንላይን ፎርም ትመልእ። እዚ እቲ ሓቀኛ ምትላል ዘይብሉ ኣገባብ ክኸውን ከሎ ብፌስቡክ ዝምላእ ዘይኮነስ ብመንገዲ መርበብ ሓበሬታ ካናዳ ዝምላእ ፎርም እዩ። ከም ተወሳኺ ዝኽበርኩም ተዓዘብትና ሓንቲ ሓበሬታ ክንበኩም። ኢሚግሬሽን ካናዳ ናብ ዝኾነ ሰብ ወይ ትካል ኣይድውልን እዩ። ካብ ኢሚግሬሽን ካናዳ ኢና ንድውለልኩም ዘለና ብምባል ናይ ቁጽሪ ሕሳብኩም ወይ ኣካውንት ናምበርኩም ዝሓትኹም መታለልቲ ምዃኖም ክትፈልጡለኩም ከይትጋገዩ ተጠንቀቑ። ናብ ካልእ ሕቶ ምስ ንሰግር ድማ ብኸመይ ፎርም ንመልእ ሙሉእ ትምህርቲ ግበሮ ዝብል ንረክብ። ዝኸበርኩም ተኸታተልቲ ኣነ እዚ ሓበሬታ እዚ ኣንቢበ ዝረኸብክዎ እምበር ካባኻትኩም ንላዕሊ ፈሊጠ ኣይኮንኩን። እንተኾነ ግን ኣብቲ ዝሓለፈ እዋን ዝፈነናዮ ቪድዮ ዝከኣለኒ ወይ ዓቕመይ ዝፈቐዶ ዝገበርኩ ይመስለኒ። ከምዚ ትብልዎ ዘለኹም ንነብሲ ወከፍ ኣገባብ ኣታኣታትዋ ዝርዝር ሓበሬታ ንባሃብ ይከኣል እኳ እንተኾነ ግዜ ሂብካን ናይ አይቲ ማለት ኢንፎርሜሽን ቴክኖሎጂ ክኢላታት ሓገዝ ብምሕታት ክንገብሮ ንኽእል ኢና። ብዝበለጸ ንኽትርዳእኩም ግን ነታ ቪድዮ ደጊምኩም ክትርእዋ ገለ ሓሳባት ክትረኽቡ ትኽእሉ ኢኹም። ናብ ዝቕጽል ሕቶ ምስ ንሰግር ድማ ግሩፕ 5 መብርሂ የድልያ ኣሎ ዝብል ርእይቶ መጺና ኣሎ። ዝኸበርኩም ተኸታተልቲ መደብ ስታር ኢንተርቴይንመንት
جروب 5 ወይ ፋሚሊ ክላስ ማለት ሽሙ ከም ዝሕብሮ ብቤተሰብ ስፖንሰር ተገይሩልካ ዝኽየዱ ዓይነት ኣገባብ እዩ። እዚ ማለት ሓደ ኣብ ካናዳ ዝነብር ሰብ ንሓደ ኣብ ካልእ ሃገር ዝነብር ሰብ ንካናዳ እንተመፂኡ ክቕበሎን ተሓታትነት ክወስደሉን ምዃኑ ፎርም ዝመልኣሉ ኣገባባት ኣታትዋ ኮይኑ ከም ኣሰራርሓ ዝቐለለ ኮይኑ ብግዜውን ልዕሊ ሓደ ዓመት ዝወስድ ኣይኮነን። ካልእ ሓደ ሓውና ሮናልዶ ማንቻዊ ዝተባሃለ ቅዱስ ድማ ካን ኣኺልኩም ንስደት ጥራይ ከተተባብዑ ንሃገርና እንታ ክንገብረላ ዘይትብሉ ብምባል ቁጣዕ ዝተሓወሶ ዘራርባ ኣቕሪቡልና ኣሎ። ይኹን እምበር ነቲ ናቱ ርእይቶ ብዙሓት ሰባት ካብ ተዓዘብትና መሊሶምሉ ኣለዉ። ንሕና እውን ብወገንና ተወሳኺ መልሲ ንምሃብ ዝኸበርካ ሮናልዶ ማንቻዊ ልዕሊ ሰብካ ሃገራዊ ክትመስል እናፈተንካ እቲ ክቡር ባህሊ ዓድኻ ደምሲስካ መቦቀላዊ ስምካ ተጸይፍካ ሽምካ ብህቡብ ተጻዋታይ ኩዕሶ እግሪ ክትክኦ ምኽኣልካ ዘሕፍር ጥራይ ዘይኮነስ ዘነውር እውን ምዃኑ ክንሕብረካ ንፈቱ። ምክንያቱ ሽምካን ሽም ኣቦኻን ምግላጽ ማለት ዘርኤ ሓረግ ወለዶኻ ዝፍለጠሉ ስለ ዝኾነ ካብ ሓረግ ወለደኻ ሓሊፉ እውን ነቲ ክቡር መቦቆል ሃገርካ ወይ ዜግነትካ ስለ ዝገልጽ። ዳሕራይ ድማ ዝኸበርካ ሮናልዶ ማንቻዊ እቲ ንሕና ዝሰደድናዮ መደብ ንሰባት ኣፍልጦኦም ክብ ንምባልን ብሓቀኛታት ዘይኮኑ ሰባት ወይ ፋሮስ ከይታለሉ ገንዘቦም ከይብልዑን ንምምዓድ እምበር ስደት ንምትብባዕ ዝዓለመ መደብ ከም ዘይኮነ ከነብረሃልካ ንፈቱ። ስደት ብስደቱ ግን ብሰሪ ድርትነት ኣፍልጦ ሰባት ዝሓሸ ዕድላት ክሓልፎምን ኣደዳ ስሱዓት በላዕተኛታት ክኾኑን ግን ሰቒልና ኣይነርእን ኢና። ንፈልጦ ዘበለ ካብ ምሕባር ድማ ኣይንቁጠብን ኢና። ካልእ ብዙሕ ዝበለ እሞ ተመሳሳልነት ዘለዎ ሕቶ ዝኸበርኩም ተዓዘብቲ ካብ ኤውሮፓ ብኸመይ ንኣቱ ከነማልኦ ዝግባአና ነገራት ከ እንታይ እዩ ትብል ሕቶ ኮይና ካብ ዝኾነ ሃገር ወይ ኣህጉር ክትኣትዉ ትኽእሉ ኢኹም። ክትኣትዉ እንተደኣ ኮንኩም ግን እቲ መስፈርቲ ወይ ኢሚግሬሽን ካናዳ ዘውፅኦ መለክዒታት ዘማላእኩም ክትኮኑ ኣለኩም። ከነማልኦ ዘለና ንዝብል ኣርእስቲ ድማ ከከም ዓይነታት ተኣታትዋኻ ዝፈላለየ እኳ እንተኾነ ካብቲ ቀንድን መሰረታውን ነገራት ግን ፓስፖርት እንተዘይሃለወ ናይ UNHCR ኬዝ ናምበርን ትራቨል ዶኩመንትን ካብቲ ትነብረሉ ሃገር ካብ ገበን ነፃ ዝኾንካሉ ሰርቲፊኬት ማለት ክራይም ፍሪ ፔፐር ናይ ቋንቋ ዝተፈተንካሉ ሰርቲፊኬት ከም IELTS ቶፍልን ካልእን ናይ ሕክምና ወረቐት ወይ ሜዲካል ሰርቲፊኬት ካብቶም ቀዲ ኣገደስቲ ነገራት ኮይኖም ሚግሬሽን ካናዳ ዝጠልቦም እዮም። ሮቤል መኮንን ዝተባሃለ ተኸታታሊ መደብ ስታር ኢንተርቴይንመንት ከዓ ጥልመት ንኸየጋጥመና መረጋገፂ ዘለዎ ነገር እንታይ ትመኽረና ኢሉና ኣሎ። ዝኸበርካ ሮቤል መኮንን እዞም ፕሮሰስ ናይ ካናዳ ክንገብረልኩም እናበሉ ዘታልሉ ሰባት በቐዳምነት ብፌስቡክ ዝምላእ ፎርሙታት ወይ ሊንክ እዮም ዝሰዱልካ። ገለ ካብኣቶም ከም በዓል ፌስቡክ ዩዘር፣ ኦንላይን ጆብ፣ ስኮላርሽፕ ፎረም ዝበሃሉን ካልኦት ኮይኖም ብፌስቡክ ፎርም ክትመልእ ይገብሩ እሞ ማህተማት ዘለዎ ወረቓቕቲ እናሰደዱ ናይ ባንክ ኣካውንትኻ ወይ ቢዝነስ ካርድ ይሓቱኻ። እዚኦም እቶም ቀንዲ ኣጭበርበርቲ ኮይኖም እቶም ካልኦት ከዓ ኦፊሳት ብምኽፋት ኣሳለጥቲ ወይ ኤጀንትስ ኢና እናበሉ ዕርቡንን ካልእን እናተቐበሉ ብግዜ ላል ዘብሉ እዮም። ስለዚ ተሓታትነት ዘለዎ ኣሳላጢ ትካል ብምርካብ መሰኻኽር ብምቕራብ ወይ ወግዓዊ መረጋገፂ ሰነድ ብምፍርራም መጽናዕቲ ምግባር ክትፈራረም ክንሕብረካ ንፈቱ። ካልእ ኣብ ኣውሮፓ ዝቕመጥ ቅድሚ 5 ወርሒ ኣብ ፌስቡክ ብኦንላይን ኣፕላይ ገይረ ነይረ። ኣይጸንሑ ናብ ሰሙን ደው ኢሎም ቁፅሪ ሕሳበይ ማስተር ካርድ ኮድ ሓቲቶምኒ ኢሉና ኣሎ ሓደ ሓውና። ይኹን እምበር ቬሮኒካን ወጋሕታ ገብሪ ህይወትን ዝተባሃላ የሕዋትና ግቡእ መልሲ ሂበናሉ ኣለዋ። ንኽልቲአን ንወጋሕታን ንቬሮኒካን ስለቲ ተገዳስነትክን እናመስገና ዝኾነ ብፌስቡክ ዝምላእ ኣገባብ ዘይቁናዕ ኣብ ርእሲ ምዃኑ ኢሚግሬሽን ካናዳ ናብ ዝኾነ ሰብ ቴሌፎን ከም ዘይድውሉ ደጊምና ክንሕብር ንፈቱ። ናብ ካልእ ናይ መወዳእታ ሕቶ ምስ ንሰግር ዝኸበርኩም ተኸታተልቲ መደብ ስታር ኢንተርቴይንመንት ብጣዕሚ ዘሐጉስን ናይ ምትሕግጋዝ ባህልና ዘንጸባረቕን ኮይኑ ኢና ንረኽቦ። ሓደ ወይ ሓንቲ ፍትሒ ዝስሙ ጓል ወይ ወዲ ኣነ ኣብ ካርቱም ዝቕመጥ ኣብ ካናዳ ዋላ ሓደ ዝፈልጦ ሰብ የብለይን፣ ኣብ ካርቱም ኮይነውን ዋላ ሓንቲ ሓገዝ ዝገብረለይ የብለይን እሞ እንታይ ትምኽሩኒ ዝብል እንተኾነ ንሕና ቅድሚ መልሲ ምሃብና ሓደ ኣብ ካናዳ ዝነብር ሓውና ጸገም የለን ኣነ ክትሓባበረኪ ወይ ክትሓባበረካ ይኽእል ኢሉ ኣሎ። ነዚ ዜጋ ብሽም ስታር ኢንተርቴይንመንት እናመስገና ካልኦት
ዓቕምን ክእለትን ዘለኩም ሰባት ነቶም ሓገዝ ይኹን ሰብ ዘይብሎም ይሕዋትና ወይ ደቅና ሓገዝና ካብ ምብርካት ኣይንቁጠብን ንብለኩም ዝኸበርካ ወይ ዝኸበርኪ ፍትሒ እዚ ካብ ስታር ኢንተርቴይንመንትስ ዘዳለናዮ ቅድሚ ሰሙን ዝተዘርግሐ ቪድዮ ሓበሬታ ንምሃብን ንሰባት ብመንገዲ ኢንተርነት ንዕኦም ዝጠቅምን ዝምህርን ንኽረኽቡ ተባሂሉ ዝተዳለወ ስለ ዝኾነ ሰብ ይኹን ሓገዝ የብለይ ኢልካ ካብ ምስቁርቃር ብመንገዲ ኢንተርነት ኣቢልካ ንዓኻ ዝጠቅም ወይ ዝምህር ነገር ረኺብካ ከም ሰብካ ተጠቃሚ ክትከውን ከም ትኽእል ወይ ከም እትኽእሊ ክንገልጸልኩም ንፈቱ ብመንገዲ ኢንተርነት ክንዮ ምዝንጋዕን ምሕጓስን ትምህርቲ ፍልጠትን ገንዘብን ክርከብ ከም ዝከኣል ክንገልጸልኩም ንፈቱ ዝኸበርኩም ተዓዘብቲ መደብና ጠቓሚ ኮይኑ ምስተረኽብዎ ሼር ላይክ ከምኡውን ሳብስክራይብ ኣይትንፈጉና ኢኹም ኣብ ዝቕፅል መደብ ስጋግ ንራኸብ ሰላም ቀና